ሓሲቡ ምሳይ ከምዚ ሴክስ ገለ ሓቲኒ። ኖ ሸላ ሓወይ፣ ኣነ ከምዚ ዓይነት ሰብ ኣይኮንኩን። ኣነ እስኻ ኣብ ጋሻ መፂኻ ኣብ ገዛ ኢሉ ሽዱሽተ ኣዋልድ ሒዙ መፂኡ ብኻራ ሃሪምኒ፣ ካብ ገዛ ኣይወፅኹን። ጠፊእኒ ይኮነን፣ እዚ ስደት እዩ። ኣባ ኢስራ ከምዚ ነገራት ከምዚ እንዳበሉኒ፣ ሻለ ደኣ እሞ ምሳይ እንድዩ ዝነብር። ክእስሮ ይጠፍኣኒ ድዩ ንዓይ? ቋንቋ ናይዚ ዓዲ ዘይፈልጥ ዶ ኮይነ ኣነ? ቋንቋ ናይዚ ዓዲ ዘይፈልጥ ኮይነ ኣነ ክእስሮ ይግብኣኒ እዩ? ባ ንዓይ መቦይ ሕማቕ ነገራት ትሓስቡኒ፣ ነብሰይ ከም ዝፈልጥ ገይሮምኒ፣ ሰገን ከም ሕማቕ ነገራት ፈሊጦምኒ፣ ኣሕዋተይ ከም ዝሓሊ ፈሊጦምኒ፣ መሓዙተይ ከም ሕማቕ ነገራት ፈሊጦምኒ። ስጋ ትርሓስ እየ። ወላዲተይ ኣደይ ደዊላ ሕጂ ተኒ ሰገን ጓለይ ኣነ ብኣኺ ምካሕ እንዲላትኒ። ሕጂ ኣብ ሰዓት እዚ ከይትኹሪ፣ ደቂ ሰባት ብዙሕ ነገራት ክብሉ ክኽእሉ እዮም። ከይትጋገይ። ጓል 8 ዓመት 9 ዓመት እየ ነደይ ክሕግዛ ጀሚረ ኣነ። ባኒ እንዳሸጥኩ ትምህርተይ ከይተምሃርኩ ኣይነውዳ ጽባሕ ክሪኦ እዚ ዝዛረቦ ዘለኹ ብዙሕ ነገራት ከሕርቐኒ እዩ። ባ ቲክቶክ ሕጂ 2 ሰሙን 3 ሰሙን ክሪኦ ይክእልን እየ። ስጋ ወላዲተይ ኣብ ስደት መፅየ ይሕዋተይ ኣለዉ ስደተኛታት ኣለዉ ኢለ ይሕጎስ ከም ዘይነበርኩ ሻላ ምስ መሓዙቲ መፅዩ ኣብ ኣፍ ደገ ገዛ ጭር ኣቢሎም ብናይ ቲክቶክ ብዙሕ ነገራት ክትዛረብ ኢኻ፣ ከም ሓውኻ ተራስን ብዙሕ ነገራት ተኸፊለ ሓወይ ትፃወት ትኽእል ኢኻ ፊለ። ሓቀይ ዲ ሓስየ? ሓቀይ ዲ ሓስየ? ብዙሕ ነገራት ትዛረብ ኢኻ ምሽ ዶኒ? እዚ ኣብ ናይ ቲክቶክ ክንዛረብ ኮለና ግን ኣብ ኣፍ ደገ ገዛይ ናይ ሓዘን ከይዱ ኣብ ኣፍ ደገ ገዛይ ምስ መፀ ጋሻ መፅዩ ውፃእ ክትብሎ ይትኽእል ኢኻ። ኣብ ገዛይ ምስ መፀ ግን ወላ ሓንቲ ክብሎም ኣይክእልን እየ። እተዉ መግበይ ኣብሊዐ ዝስተይ ስትየ ብዙሕ ነገራት ገይሮምሎም ግን ንዓይ ዝፅርፍ ፀኒዑ ወላ ሓንቲ ከይገበረ ኣብ ልዕለይ ወላ ሓንቲ ብስድራ ቤተይ ኣርባዕተ ሽዱሽተ ጓልኩም ሃቡና ዝመፁ ብኣይ ንሱ ፅሪፍኒ፣ ንሱ ፅሪፍኒ። I don't care. እዚኣ እስኪ ባት ከም ጋሻ መፂ እንዲ ከም ኣሕዋተይ ኣብ ኣፍ ደገ ገዛኻ ዝመፀ ሰብ ግን ውፃእ ክትብሎ ኣይትኽእልን ኢኻ። ኣብ ስደት ተለና ተሓላሊና ንኸይድ ግን ሰብ ኢለ ዝብኢ እትያ ናብ ገዛይ ሰብ ኢለስ ዝብኢ እትያ ቅርፅኺ ከምዚ ካብ ዴፍ ዝዓቢ ኣሎ። ዴፍ ከም ሓወይ መጠን እትዮ ኣብ ናይ ኣርሴማ ሓደ ወድ ተባዕታይ ምስ ብዙሕ ነገራት ዝገበርና ከም ዘለዉ ኣይነው ስድየ መልሓሰይ ኢደይ የውፅየ ተረዋ ይብለ ኣይነው ዳት ይፈልጥ እየ። ምስ ሕረቑኒ እየ ዝፀርፍ ኣነ እዚ ምስ ሕረቑኒ እየ ዝፀርፍ ማርያምን ምስ ሕረቑኒ ሲ ይፃረፍ እየ። ምስ ሕረቑኹም ኣብ ስራሕ ብዙሕ ነገራት ብውሽጢ ልብኹም ኣነ ኣደይ ኣላትኒ ክንዲ ደን ኣቦን ዝዕበትን ወርቅን ጨርቅን ክገብረላ፣ ወርቅን ጨርቅን ክገብረላ። ፍቕሪ ዝረኣየኒ ይኹን ሰዓት እዝነ ሓንቲ ሸዓ ፕሊስ ሓንቲ ሸዓ ፕሊስ ሓንቲ ሸዓ። በል መጀመርያ ኣይዛረብ። ኣታ በጃኻ ኣታ ፊሊ በጃኻ ሓደ ወድ ተባዕታይ ንፍቕሪ ሓትካ ግን እምቢ ስለ ዝበልካዮ ከምዚ ክትስሕቕ ኢለ ኣይኮንኩን ወላዲተይ፣ ክትስሕቕ ኢለ ኣይኮንኩን። ስጋ ትርሓስ ብወላዲትኩም ክትስሕቕ ኢለ ኣይኮንኩን፣ ክትስሕቕ ኢለ ኣይኮንኩን ብወላዲተይ። ግን ብዕድል ጓል ኣንስተይቲ ኣይትፃወቱ። ሻላ ዋላ ሓንቲ ዝገብር የብሉን ኣብ ልዕለይ መፂኒ ንፍቕሪ ሓትኒ እምቢ ስለ ዝበልክዎ ነብሳ ከምዚ ፈጥፈጥ ኢላ ከምዚ ኢላ ሄክ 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 ሄክ። ወሓያት ረበና ሃድማት ባዕርፉ ወሓያት ረበና ኣብ ቅድሚ ኣምላኽ ኣነ ስጋ ሓፍትኹም ልዕሊ ሓሙሽተ ጽባሕ ሰለስተ ሰባት ክሞቱ ይበሃል ኣሎ። በዓል መን እዮም? በዓል መን እዮም? በዓል መን እዮም? በዓል መን እዮም ክሞቱ? በዓል መን እዮም ክሞቱ? እንተ ኣታ ሓደ ጣጣ እንቶ ሓደ ኣድረሱ እንተ ሓደ ከኣ ንስኻ ኔርካ ሃዲምካ። ኣነ ኣድረስ ናይ መን ወሲደ? ኣነ ኣድረስ የብለይ። ማኔጋ ዓርከይ ናይ መን ኣድረስ? ናይ ጣጣ ኣድረስ? ማኔጋ ዓርከይ ኣነ ኣድረስ የብለይ። ኣነ ናይ ሰብ ኣድረስ ኣይሓትትን እየ። እንታይ ኢለ ኣድረስ ናይ ሰብ ክሓትት? ጥዕና ኣለካ? እንታይ ኣነ ጽሉል ድየ? ባዕልኹም ትቐትልዎም ባዕልኹም ናባና ተልግቦም እዮም። ባዕልኹም ትቐትሉ፣ ባዕልኻ ኣድረሶም ትፈልጥዎ ባዕልኹም ትቐትልዎ። ኣነ ዝፈልጦ ጉዳይ የብለይ። ብዛዕባ ኣድረስ ዝፈልጦ የብለይ። ብዛዕባ ሰብ ዝፈልጦ የብለይ። ኣነ ብዛዕባ ህይወተይ ይፈልጥ። ኣነ ኣብዚ ዓለም እዚኣ ብዛዕባ ህይወተይ ዝፈልጥ ኣነ። ብዛዕባ ኣድረስ ናይ ሰብ ኣይፈልጥን። ብዛዕባ ኣድረስ ኣነ ኣድረስ ኢለ ይፈልጥ ኣነ ብቲክቶክ ንሓደ ሰብ ምሳይ ጸሪፉኒ ከማን ስቕ ኢለ እየ ዝኸይድ ኣነ። ተጸሪፈ እየ ስቕ ኢለ ዝኸይድ። ኣድረስ ኢለ ይፈልጥኒ ሰብ ኣነ። ጽሉል። ኣምላኽ ምሳኹም እዩ። 2026 ዓመትና እያ። ዓመተይ እያ ዓመትኩም እያ። ኦኬ? 2026 ከም 2025 ኣይክትከውንን እያ። Never ever። ከም 2024 ኣይክትከውን እያ ኣብ ህይወተይ፣ ኣብ ህይወትካ። 2026 በቃ ንሕጎሰላ፣ ብዙሕ ፍልጠት ንድልበላ፣ ጥዕናና ንሕልወላ፣ ብዙሕ ብዙሕ ስራሕ ንሰርሓላ፣ ፋይናንሻሊ ሜንታሊ፣ ፊዚካሊ፣ ሓፈሻዊ ስፕሪቹዋሊ ንዓብየላ፣ ምስ ነብስና ንማኸረላ ዓመት እያ። 2026 ንነብስኹም ወፍይዋ። ኣነ ብዙሕ ዓመታተይ ንሰባት ይኹን ንኹነታት ኣብ ዘይምልከተኒ ኣጥፊኤ እየ። ዳርጋ 10 ዓመት ክብል እኽእል እየ ኣብዚ ሶሻል ሚድያ ካብ ዝመፅእ። ካብ ሕጂ ንኔው ዘሎ ግን 2026 ብፍላይ ንነብሰይ ወፍየ እያ፣ ንኣቢያ፣ ንኻልእ ንማንም ኣይኮነትን፣ ንነብሰይ እያ። ንዓኹም ጊፍት ሃብዋ። 2026 ንዓኺ እያ ኢልክን ነብስኻ ሃብዋ፣ ንነብስኻ ሃብዋ። በቃ ኣብ ነብስኻ ፎከስ ግበር። ጅም ዲኻ ክትጅምር? ስራሕ ዲኻ ክትቅይር? መሓዙት ዲኻ ክትቅይሪ? ገዛ ዲኻ ክትቅይር? ኣተሓሳስባ ማይንድሰት ዲኻ ክትቅይር? ኣከዳድናኻ ላይፍ ስታይልካ ዲኻ ክትቅይር? ኣዘራርባኻ ዲኻ ክትቅይር? ኣከዳድናኻ ኩሉ ነገር ቁመናኻ ዲኻ ክትቅይር? ስፕሪቹዋሊ ዲኻ ክትቅይር? ዋትኤቨር ንስኻ ትምነዮ ዲዛየር ትገብርዮ ህይወት ጸሓፍዮ፣ ጸሓፍዮ፣ ኣብ ጥራዝ ጸሓፍዮ፣ ፕላን ግበሩ። ኩሉ እቲ ሕሉፍኩም ኣብ ጥራዝ ጸሓፍዎ። ምስኡ ሰላም ግበሩ። እዚ ድሕሪ ሕጂ ኣነ ኣይኮንኩን ኢልካ ቀላይ እትዋ። ካብ ሎሚ ጀምሩ ሓድሽ ህይወት፣ ሓድሽ ምዕራፍ። ስለዚ መጻሕፍቲ ከኣ ኣንብቡ። ባይ ዘ ወይ እዚኣ ክብለኩም እደሊ። ብጣዕሚ ዝፈትወኩም። ንሱ ዘይብሉ፣ ንሱ ምስ ወርዓ ደጊሹ፣ ምስ ወርዓ ገዲፍዎ። ግን ነዚኣ እቲኣ፣ ኣንታ ኣሎ። ለኣኮ። መላስ ለኣኮ። ከምኡ ዝነበረ ሕጂ ሓብር ዶ ኾን ናብ ዜና? ዳብ ናሊ ንኽእል። ከጀመርካስ ግና? ከጀመርካስ ግና? ሱ! ኣረ፣ ኣታ። ንዓና ኣምጻዮ ምስ ሰይድልካ፣ ሚኪ፣ ወላ እቲ ምሳኻ ደቂሱ ዘሎ ዲ፣ ወላ እቲ ምሳኻ ደቂሱ ዘሎ ዲ፣ ወላ እቲ ኣሌክስ ዲ፣ ካብ ሓደ እዮም እዮም። እዋ፣ ፊሊንግ፣ ፊሊንግ። እዚኣ ኣለኻ፣ እዚኣ ንዓ ጆኖሳይድ ኣብ ምሳና ትፍጽም ኣለኻ። ጆኖሳይድ ትፍጽም ኣለኻ። እሺ፣ ፍትሒ፣ ማርያምን፣ እሱ ይኹን፣ ማርያምን፣ እግዚኣብሔር፣ ኣነ ከምታ ትእገር። እዚኣ ኣለኻ። ዋይ፣ ንዓይ፣ ዋይ። እሺ፣ ስምዐ እንደይ፣ እግዚኣብሔር ነው፣ እግዚኣብሔር። ኣነ እኮ ዋላ ልቅፃዕ ለየ እኮ ደስ ኢልኒ ልቅፃዕ ይናደድ እየ፣ ስለ ዝተሰዓርኩ እየ ልናደድ እምበይ ቅፅዓት እኮ ይቅፃዕ እየ። ብሃምታት እየ ሽፍት እየ። ንእማን ግን ኣሎ ንሱ ብኡ። ባይ፣ ኣታ፣ ባይ፣ በስመ ኣብ፣ እንታይ ይገብሩ፣ ባይ። ኣረ፣ ፈራሕ ኣይትኹን ፍትሒ፣ በስመ ኣብ። ባ። ገሪምና። ደይ፣ ሚኪ፣ ፈሪሐ ኣይኮንኩን ኣነ። ፈሪሐ ኣይፈልጥን እየ። ግን ንዓባ ክነግረካ፣ ሓደ ሰብ ከጻውተካ ከምኡ ገይሩ ንዓና ዘጻውተና የለን እኮ። እቲ ዓርኪ ስኻ እሙ ናተይ እሙ ክኸውን እየ። ኣብታ ስኻ ጻውተና ንዓይ ስለ ዘድሊ እቲ ዓርኪ። ስማዕ፣ ነገረካ ሚኪ፣ እንታይ ትገብር ኣለኻ ንስኻ መሲልካ? ብሓደ ሰብ ኢኻ ትጻወተልና ዘለኻ። ሕጂ እዚ ሰብ ዝሰደልካ ዘሎ ኣካውንቲ ፈሊጡ ሜላት ድዩ ወላ ሚሊ ኢሉ ውፂኡ ንዓና ክስረና ኣሎ። ሰን ሰዓት ገብሮ ኣሎ። ናይ ሚኪ፣ እዚ ከምዚ ምሕሳይ ኣይኮነ። እዚ እንታይ ገብረና ኣሎ ንዓና? ወደኪ። ስምዓና ክነግረካ፣ ስምዓና ክነግረካ። ቆይ፣ ወሊ ክኹሪ እያ፣ ክኹሪ እዩ። ስማ። ናይ ኣይኮነን። ናቲ ኮነ ዘዛርበኒ ዘሎ። ንስኻ ሲ ለምሸት ትሕጉስ ኣለኻ፣ ትሕጎስ ኣለኻ። እወ፣ ይሕጎስ፣ ይሕጎስ፣ ይፍረቕ፣ ኣይስዕረን። ኣብ ክልቲኤን ኢድኻ በረድ ምሽ ትገብር፣ ካብኡ በረድ ማለት እዩ። ካብኡ ጨው ትገብረሉ። መጀመርያ ብታሕቲ ጨው ጌርካ በረድ ብላዕሊ ትገብራ ማለት እዩ። ካብኡ ጨቢጥካ ትሕዘን። ካብኡ ሓንቲ ናይ፣ እወ፣ ክነግረካ፣ ሓንቲ ናይ መጨረሻ ሓንቲ ጌም ድገሙ። ሓንቲ እንታይ? ሓንቲ ድገም፣ ድገሙ፣ ድገሙ፣ ሓንቲ ጌም ናይ መጨረሻ ድገሙ። ኦኬ፣ ደሓን ዝሞ ጣዕት ሞ ደሓን ሞ ደ። ኣጆኻ ባ። እዛ ጣዕት ጉዳይ። እንታይ ኢሉ? ጨው ታሕቲ ቅድም ኢልካ? ጨው ታሕቲ ግበር። እንታይ ዓይነት ቅፅዓት እዩ እዚ? ኣይዞን፣ ስፖርተኛ እንድኻ፣ ጥንክር በል። ኣታ፣ እዚ ደኣ እሞ ኮማንዶ ከይተረፈ ኮን ችግር የብሉን። ተጋሓልፉ ኣሎ። ኣይዞን፣ ጠንክር ጥራሕ። ኖርማሊ ባይ፣ ህንደይ ግዜ ሙለይ ተቕፃዕና ኢና፣ ኖርማሊ። እዛ ቅፅዓት እዚኣ ኢለ እዚኣ ሙለይ ይፈልጣ ኣነ። ደስ በሃሊት ግን፣ ንኻሊእ ግዜ እዛ ውፅኒያ ቅፅዓት ደስ በሃሊት። ጋይስ፣ ኖርማል ኣይኮነን። ፈትንዋ። ፈትና ሰው ኣይትኾንካ። ኣይ፣ ኖ፣ ኖ፣ ምፍታን ሲቕሬን ምስ ተሰዓር። ኦ፣ ኦ፣ ሓዙ፣ ሓዙ፣ ችግር የብሉ። ኣስጥሙ፣ ኣስጥሙ። ኣታ መዚ ማይ ድዩ ጽዮና ዘሊኣ? ኣይዞኽ። ታሲኻዎ? ዓንደራ ክስታይ ኣለዎ። እዚ ብርቱዕ እዩ። ደርብዮ፣ ደርብዮ ጥራይ መፅእ። እሀ፣ ጨለማ እኮ ዓርኪ። ኩለና ሓደ። ኣይዞን። 2 ደቂቃ ሓሊፉ። ግን ስምዓ ዶ እዚ ናይ እዚ ሓደ ድዩ ሓደ ድዩ ዝቆፅር፣ እዚ ዝቆፅር ሓቂ እዚ ናይ ጌም? ሓደ እዩ ዝቆፅር። እዚ ከዓ እዞ ዝነይሩ ኣለኹ። ኣብ ቅድሚ ኣምላኽ በል። ኣብ ቅድሚ ኣምላኽ። እዚ ከዓ ብሃምታት ማይ ይሽፍጠከ። እንደ ይመስለኒ ዝቆፅር ኣይመስለኒ ሓደ እዩ። ኖ ኖ፣ 1 ደቂቃ ቀሪያትካ ሕጂ። ኣነ ማሽ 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 ማሽ። ኣጆም ደሓን፣ እዛ ቃንዛ ናይ ኩላትኩም ገይረ ባዕለይ ክፃወታ ጋይስ። ኣይዞኻ ኣይዞኻ፣ ብደንብ ጌርካ ሕዞ፣ ችግር የብሉ። ኣነ ብለካ ኣለኹ፣ ካብ ንሱ ትብሎሲ ወላ 10 ብር ቃል ከም ዲወጣ 10 ቁስኮ ብልዕሉ ይብለካ ኣለኹ። ችግር ኣነ ቅፅዓት ደስ ዘይለካ ማለት እዩ። እታ ቃል ከይቶ እታ ቃልቲ ንዓኻ ግን ከም ተውፅእ ክገብረካ ድኾን ገይረ ገይረ ማለት እዩ። ባይስ ብኣፉ ከም ተውፅእ ክገብረካ እዛ ብዕላማን ማለት እዩ። ወይ ጥራይ ሓንቲ ማለት ፅናሕ። ኣነ ለዓይ ሃሙክ ተብለኒ። ፊል Yeah, that's good. ኦኬ፣ ኣሎ። ኣልካ ቀጭቀጭ ኣቢልና። በቃ ሓንቲ ኣነ ቅድሚ ምድቃሰይ ሓንቲ ጌም ከፃወተካ ሚኪ። ዋይ፣ ለይቲ ምድሪ ለድኻ ትበልዕ ኖርማል። ሕዚ ልምንታይ ኣብ ድሮ ገርኻ ተረዲእኒ። ዋይ፣ ዋይ፣ ሓዳር ያካል። ኣብ መዓልቲ ኣርባዕተ ግዜ ዝበልዕ ብሮ። ኣብ መዓልቲ ኣርባዕተ ግዜ? ግን ከምዚ ቁንጥር ቁንጥር ናብ ገርክ ዝበልዕ። ብሓደ ግዜ ስጉድ ገለ ኣይብልን። እግዚኣብሔር ንስኻ ስደት ለይኾንካ እኒኢኻ። ኣይዳ። ኣነስ ኣብ መዓልቲ ክልተ ግዜ እየ ዝበልዕ። ዝልለዓለሉ ሰዓት ገለ ለኮ ኢለ ሙቺ። መኣዘይ ተላዒለስ መኣዘይ በሊዐ ኣርባዕተ ግዜ ክበልዕ። ሕጂ ትምህርቲ እንተሃልዩኒ ማለት እዩ። 6 ይትስእ ምሽ? ካብ ገዛይ ከይቆረስ ክወፅእ። ኣብ ካፌ ይበልዕ ኣብ ናይ ትምህርቲ ቤት። ካብኡ ከዓኒ ሰዓት 10 ካብ ወፅአ መሊሰ ሳንድዊች ይበልዕ፣ ናይ ቱን ማለት እዩ። ተረዲሃኒ? ምሳሕ ሰዓት ካብ ወፅአ፣ ኣረ ሓሙሽተ ግዜ ዝበልዐሉ እዋናት እውን ኣሎ። ማርያም፣ ሓቂ ደኣ ምኽኣን ነይሩ። ኣነ ዋላ ትምህርቲ ከይደ ብሮ፣ እዛ ካፕቺኖ ኖርማል ጥራሕ እየ ዝሰቲ። ንጎሆስ ካፕቺኖ ጥራሕ እየ። ለዚያም ናይና እኮ ፍቁድ እዩ። ምግቢ ገለስ ካብ ባዕሎም ካብዚ ትምህርቲ ቤት ኣይበልዕ። ዋላ እዛ ኣይደሃሊንስ ኣይበልዕ፣ ኣይምቸይን። ኣነስ ገዚአ ዝበልዕ ወደይ። ናይናማ ይኽፈሎ እዩ። ዝና እንታይ ይበሃልስ ኣይዲ ካርድ ይበሃወና፣ ተኸፊልዎ እዩ። በቃ ንበልዕስ ይኽፈለና እዩ። ናትና ይክፈሉ ብሮ። ኣነ ባዕለይ ዝኸፍሎ። ለለስ ልትኸፍሎ እዩ። ዋ፣ ከፍለ ብሩደር። ቢያንስ ትምህርቲ ቤት ክኸድ ከለኹ ቢያንስ ቢያንስ በቃ ኣየውፃእኹን ተታሂለ 50 ይውፅእ ኣብ ትምህርቲ ቤት ጥራሕ ማለት እዩ። ዋ፣ ፀደይ። ሓሪፍ ደኸኒ ትምረሞ? ምቼ ካለ ሓሪፍ።